ክቡራት ተዓዘብትና፣ ከመይ ጸኒሕኩም? ሕጂ ድማ ካልኣይ ክፋል ናይቲ ኣብ ዝሓለፈ ብዛዕባ ኮሮና ቫይረስ ኣርእስቲ፣ ሕማም እንታይ ከም ዝኾነን ብዛዕባ ኮሮና ቫይረስ ድማ ጎይታ እንታይ ከም ዝብለና ፓስተር ኣስፍሕ ኣቢሉ ነጊሩና ነይሩ። ሕጂ ኸኣ እተን ዝተረፋ ሕቶታትና ክንሓቶ ኢና። ምሳና ክትከታተሉ ብኽብሪ ንዕድመኩም። ፓስተር፣ ቴንክ ዩ። መሊሰ ከመስግነካ ይደሊ። ቴንክ ዩ። ክንቅጽሎ ኢና ማለት እዩ እተን ሕቶታት። ሕጂ ኣብዚ ግዜ እዚ ሲ ከምዚ ብዙሕ ዓይነት ከምዚ ኮንፊውዥን ኣሎ። ሕጂ እቲ ኮንፊውዥን እንታይ እዩ? ገሊኡ ሰብ እዚ ኮሮና ቫይረስ እዚ ኣብ ጥቓይ ኣይቀርብን እዩ፣ ኣነ እምነት ኣብ ጎይታ ኣለኒ፣ ስልጣን የብሉን ኣባይ ይብል። ገሊኡ ኸዓ ኖ ኖ፣ እዚ ዘይምጥንቃቐይሲ ንእግዚኣብሔር ፈተና እዩ እሞ ክጥንቀቕ ኣለኒ፣ ክገብሮ ዘለኒ ነገር ክገብር ኣለኒ፣ ተተጠንቂቐስ ነብሰይ ካብ ክፉእ ባዕለይ ዝሕልዋ ይብል እሞ፣ ከመይ ጌርና ኢና ክስታይ ክንገብሮ ንኽእል? ከነዛምዶ ንኽእል? ከም ኣመንቲ ክንጥንቀቕ ኣሎና ዶ ዋላስ እምነትና ክትጥንቀቐልና ትኽእል እያ ባዕላ? ኣብ ዝሓለፈ ንዘራረብ ከለና እቲ ሕማም ከመይ ከም ዝጀመረ፣ መበቆል ሕማም ኢና ርኢና። መበቆል ሕማም ሳብ ምዕራፍ 3 ዘፍጥረት እዩ ኢልና። ብድሕሪኡ ሕማማት እናወሰኸ እናወሰኸ ከይዱ። እቲ ሕማማት ኣብ መጽሓፍ ቅዱስ ተጠቒሱ ዘሎ ፌራ ኢሉ ጠቒሱ ኣሎ። ዝተፈላለየ ዓይነት፣ ናብ ግብፂ ዘውረድክዎ ሕማም ኢሉ ኣብ ዘጸኣት። እናቐጸልና እንተመጺና በብዓይነቱ ሕማማት እዩ ዝኽሰት ነይሩ። ኣዝዩ ዝኸፍአ ኣብቲ ብሉይ ኪዳን ዝኸፍአ ሕማም ለምጺ እዩ ነይሩ። ኣብዚ ሕጂ ዘመን ዝተፈላለየ ዓይነት ሕማማት ዝኸፍአ ኢልና ንጽውዖም ዘለውና ከም በዓል ካንሰር፣ ናምበር 1 ኪለር፣ ከም በዓል ሃርት ኣታክ፣ ናይ ልቢ ድኻም፣ በብዓይነቱ ናይ ሰብ ስቓይ ብዙሕ እዩ። ሕጂ ኣብቲ ብሉይ ኪዳን ዋላ ክንርኢ ከለና ሲ ዋላ እግዚኣብሄር ነቲ ህዝቢ እናሓለዎ ብዓንዲ ሓውን ብዓንዲ ደበናን ባዕሉ ምስኡ ኮይኑ እናሓለዎ ከሎ ሲ ክጥንቀቕ ከም ዘለዎ፣ ካብ ተፈላለየ ነገራት ካብ ዝበልዖ ክጥንቀቕ ከም ዘለዎ፣ ሕማም ክኸውን ከሎ ብፍላይ ተላባዒ ሕማም ከም ለምጺ ነገር ክፍጠር ከሎ ኸዓ እንታይ ክገብር ከም ዘለዎ ነቲ ህዝቢ ሪስፖንሲቢሊቲ ሂብዎ እዩ፣ ሓላፍነት ሂብዎ። ንኣብነት ዝበልዖ ሰብ ኩሉ ብልዑ ኣይበለን። ዝበልዕዎም እኳ ሳዕቤን ዘይብሎም፣ ሸኾንኦም እተሰንጠቑ፣ ሞጉስዕ ዝመልሱ ደኣ ብላዕ እምበር ዝኾነ ካልእ ከይትበልዕ ኢሉ ከልኪልዎ። ኣብቲ ምብላዕ ክኽልክሎ ከሎ እቶም ኣይትብልዑ ዝበሎም ተበሊዖሞ ደቂ እስራኤል ዘምጽኣሎም ናይ ሕማም ሳዕቤን ስለ ዝፈለጠ፣ እቶም ዝበልዕዎም ብልዕዎም ዝበሎም ከኣ ሳዕቤን ዘይብሎም ምዃኖም ስለ ዝፈለጠ፣ ከም በዓል በጊዕ ሸኾናኣ እተሰንጠቐ መጉስዕ ትመልስ፣ ከብቲ ኩለን ሸኾነአን እተሰንጠቓ መጉስዕ ዝመልሳ፣ ካብ ዓሳ ባሕሪ ቅርፍቲ ዘለዎ ከምዚ ዝኣመሰለ። ሕጂ በዚ ናይ ሳይንስ ተመራሚሮም ክነግሩና ከለዉ፣ እቲ ጥዑይ ዝኾነ ምግቢ ዝበሃል ክንበልዖ ዘለና ክነግሩና ከለዉ፣ እቲ እግዚኣብሄር ዝበሎን ክሰማማዕ ከሎ ኢና ንርኢ ማለት እዩ። ስለዚ እግዚኣብሄር ንሰብ ብዘይ ሓላፍነት ክኸውን ኣይሓደጎን፣ ክጥንቀቐሉ ዝግብኦ ነገራት ነጊርዎ እዩ። እንደገና እውን ለምጺ ክመጽእ ከሎ፣ ሓደ ሰብ ለምጺ እንተተታሕዘ፣ እቲ ለምጺ ተላባዒ እዩ፣ ፌራ እዩ፣ ካብ ሓደ ናብ ሓደ ዝኸይድ እዩ። ስለዚ ለምጺ ሓደ ሰብ እንተሓመመ፣ ክገብርዎ ዝግብኦም ነገራት ኣብኡ ነጊርዎም ኣሎ። ከምዚ ሕጂ ኳራንቲን፣ እዚ ኮቪድ 19 ዘለዎ ኳራንቲን ይኹን ይወሸብ ወይ ይፈለ፣ ን14 መዓልቲ ይተዓጾ ዝብል፣ እግዚኣብሄር ክዕጸው ን7 መዓልቲ ዝኣዘዞ ትእዛዝ ኣሎ። ለምጺ እንተሓሚሙ፣ እቲ ለምጺ ናይ ብሓቂ ለምጺ ድዩ ኣይኮነን ክሳዕ ዝፍለጥ ሲ ንሸውዓተ መዓልቲ ዕጸዎ፣ ኳራንቲን ግበሮ ኢሉ እግዚኣብሔር ኣብ ሰብ ከይቀርብ ፍልይ ኢሉ ካብቲ ከተማ ውፅእ ኢሉ ካብቲ ሰፈር ውፅእ ኢሉ ዝዕፀወሉ ቦታ ገይሩ ማለት እዩ። ከነንብብ ከለና ነዚ ኣበይ ኣበይ ከም ንረኽቦ ኣብ ዘለዋውያን ምዕራፍ 13 ብምሉእ እንተንቢብናዮ ብዛዕባ ለምፂ እዩ ዝዛረብ። ሕጂ እንታይ ኢሉ? ንሱ ኣብ ቆርበት ስጋ ኣረጊት ለምፂ እዩ፣ ርኹስ ምዃኑ ድማ እቲ ካህን ይንገር። ከይቀርብዎ ምእንቲ እቲ ካህን እንታይ ይብል? እዚ ርኹስ እዩ፣ ሕሙም እዩ፣ ለምፂ ኣለዎ። እቲ ሰብ ሽዑ ምስ ረኣዮ እንታይ ይገብር? ርእሱ ካብኡ ይፈልጥ። እዚ ለምፃም ከዓ ክሳዕ እግዚኣብሔር ዝፍውሶ ይፍለ ነይሩ። ብፍላይ ኣብ ዘኍልቍ ምዕራፍ 12 ሚርያም ለምፂ ምስ ተወቕዐት ማለት ፈፂሙ ኣካላታ ምስ ፃዕደወ ሙሴ ቅድሚ እግዚኣብሔር ጨርሐ፣ ለመነ። እግዚኣብሔር እንታይ ኢና ንገብሮ ኢልዎ። እግዚኣብሔር ከዓ እንታይ ኢልዎ? ኖ ክትቅፃዕ እያ ኢልዎ። ለምፂ ወፂዋ ማለት እዩ። ሕጂ እቲ ለምፂ ምስ ወፀ እንታይ ኢልዎ? ኣብቲ ቃል ከነንብቦ ኣብ ምዕራፍ 12 ጥቕሲ 15 ጥቕሲ 14 ኣብ ወፃኢ ሰፈር ሸውዓተ መዓልቲ ትተዓፆ ኢሉ። ስለዚ ለምፂ ሓሚማ ነቲ ህዝቢ ሙሉእ ከዓ ምእንቲ ከይትልክሞ እንታይ ትኹን? ንሸውዓተ መዓልቲ ትተዓፆ ኢሉ። ድሓር ኣብ ጥቕሲ 15 ምርያም ድማ ኣብ ወፃኢ ሰፈር ሸውዓተ መዓልቲ ተዓፅወት። እቲ ህዝቢ ከዓ ምርያም ክሳዕ እትምለስ ድሕሪ ሸውዓተ መዓልቲ ግን እግዚኣብሔር ፈዊስዋ፣ ናብ ህዝባ ተሓዊሳ። ስለዚ ዝላባዕ ሕማም ክመፅእ ከሎ ካብ ሓደ ናብ ሓደ እናሓለፈ ብዙሕ ህዝቢ ክውድእ ዝኽእል ሕማም ክመፅእ ከሎ ኣብቲ ቅድም ዘመን እውን እግዚኣብሔር ነቶም ከምኡ ዓይነት ሕማም ዘለዎም ኣብቲ ህዝቢ ከይቀርቡ ክፍለዩ ከም ዘለዎም ሲ ኣምላኽ ባዕሉ ኣዚዙ ማለት እዩ። ጥንቃቐ ክገብሩ። ኣብ ዘዳግም ምዕራፍ 24 ጥቕሲ 8 ካብ ሕማም ለምፂ ተሓሎ ኢሉ። ከምቲ ለዋውያን ካህናት ዝመሃሩኹም ኩሉ ክትገብሩ ኣጸቢቕኩም ተጠንቀቑ፣ ከምቲ ኣነ ዝኣዘዝኩኹም ክትገብሩ ተጠንቀቑ። ስለዚ ለምፂ ምስ ሓመመ ደሓን ይተሓወስ ኢልካ እቲ ህዝቢ እንተሓዊስካዮ ብምሉእ እቲ ህዝቢ እንታይ ክኸውን እዩ? ለምፃም ክኸውን እዩ ማለት እዩ። ብምሉእ እቲ ሰብ ክውዳእ እዩ፣ ለበዳ እዩ ማለት እዩ፣ ይመሓላለፍ እዩ። ስለዚ ሕማም መፂኡ ጥንቃቐ ክግበር፣ ኣመንቲ ጥንቃቐ ብዘይምግባሮም ዘይሓላፍነታውያን ኮይኖም ኔግሊጀንስ ብዘርእይዎ ብዙሕ ጉድኣት ከምፅኡ ይኽእሉ እዮም። እግዚኣብሔር ኣሚንካዮ ይሕልወካ ድዩ? እወ ይሕሉ እዩ እግዚኣብሔር። እግዚኣብሔር ይፍውስ ድዩ? እወ ይፍውስ እዩ። ልዑላዊ ፍቓዱ ኩሉ ግዜ ኣሎ ማለት እዩ። ክፍውስ ተደልዩ ይፍውስ፣ ክፍውስ ተዘይደለየኸ ኣይፍውስን። እግዚኣብሔር ልዑል እዩ። ግና ንዓና ዝሃበና ሓላፍነት እናረኣና ህሩግ ኢልና ኣቲና ንርእስናን ንኻልኦትን ሓደጋ ከይንኸውን ክንጥንቀቕ ከም ዘለና ቃል እግዚኣብሔር ኣምላኽ ይነግረና እዩ። ሕጂ እንታይ ኢሉና ኣሎ ቃል ኣምላኽ ክዛረበና ከሎ? ጎይታናን መድሓኒናን የሱስ ክርስቶስ ገርህታት ከም ርግቢ፣ ጎራሓት ከዓ ከም ተመን ኩኑ ኢሉና ኣሎ። ስለዚ ኩሉ ግዜ ገርህታት ክንከውን ይኣምን እየ እናበልናስ ብግርህነት ክንመላለስ ኣይግባኣናን እዩ። ጎራሓት ከዓ ክንከውን፣ ለባማት ከዓ ክንከውን፣ ጥንቁቓት ከዓ ክንከውን፣ እቲ ኖርማል ህይወት ክንሪኦ ከለና እሞ ኣእምሮ ሂቡና ዘፅድፍን ዘየፅድፍን ዘልምዕን ዘጥፍእን ኣብ ኣእምሮና ርኢና መርሚርና ፈሊጥናዮስ ኣብቲ ዘየፅድፍ ኣብቲ ዘልምዕ ገፅና ክንከይድ፣ ካብቲ ዘፅድፍ ካብቲ ዘሕምም ከዓ ክንርሕቕ እግዚኣብሔር ሂቡና ዘሎ እቲ ኣእምሮ እውን ክንጥቀመሉ ይግባእ እዩ ማለት እዩ። ሕጂ ከምዚ ዓይነት ሕማም ኣብዚ ግዜ እዚ ኣይኮነን ተጀሚሩ። ቤተ ክርስቲያን ፍጥር ብቁል ክትብልሲ ኣብ ዘዘመኑ ክትነብር ከላ ኣመንቲ ብዝነበሩሉ ዘመን ኣብዚ 2000 ኣብ ዝተፈላለየ ግዜ ዝተፈላለየ ዓይነት ሕማማት መፂኡ እዩ። እቶም ኣቦታት እምነት እንታይ እዮም ገይሮም ኢልና ክንምርምር ከዓ ይግባእ ማለት እዩ። እቶም ኣቦታት እምነት ዝሰጎምዎ ስጉምቲ እምነት ኣለና ኢሎምሲ ንተላብዐ ሕማምሲ ርእሶም ኣሳጢሖም ሂቦም ድዮም? ወይስ ጥንቁቕ ዝኾነ ስጉምቲ ወሲዶም ርእሶም ፈልዮም እዮም? ሕጂ ብዚ ቀረባ ግዜ ሓደ ዝሰደደልና ፅሕፍቲ ብዛዕባ ሉተር። ሉተር one of the reformist፣ ሪፎርም ዝገበሩ ኣብ ናይ ቤተ ክርስቲያን ታሪክ ጎሊሑ ዝረአ እዩ ሉተር። ሉተር ብዘመኑ ቤተ ክርስቲያን ኣብ ጸልማት ኣትያ ዝነበረትሉ ነቲ ናይ የሱስ ክርስቶስ መገዲ ሓዲጋ ናብ ካልእ እያ ኣትያ ነይራ ማለት እዩ። ኣብ ሕማቕ ግዜ ኣትያ ነይራ። ሉተር እግዚኣብሔር ኣተንሲእዎ ብግዚኡ። እዚ ኩሉ ዝኸውን ዘሎ ጌጋ እዩ። ምድሓን ብእምነት ብጸጋ እምበር እዚ ኩሉ ትገብርዎ ዘለኹም ግብርታት ብምግባር ጽድቂ ይርከብን እዩ። መጽሓፍ ቅዱስ ገዲፍኩሞ ካብ መጽሓፍ ቅዱስ ወፂእኩም ናብ ካልእ ኬድኩም ኣለኹም ኢሉ ንቤተ ክርስቲያን ደለዓላ እዩ። ሪቫይቫል ዘምፅአ፣ ኣዌክኒንግ ዘምፅአ ማለት እዩ። ዘንቅሓ። ኣብ ዘመኑ ተላባዒ ሕማም ተላዒሉ ነይሩ። ሕጂ እቲ ተላባዒ ሕማም ምስ መፀ እንታይ ከም ዝገበረ ሉተር እታ ፅሕፍቲ ርኢኽያ ኣለኻ ማለት እዩ። ዋላ ባዕልኺ ተነገርክና ደስ ብለኒ። እንታይ ከም ዝገበረ ሉተር ካብቶም ኣቦታት ናይ እምነት ፍሉጥ ብግዜ ናይ ፌራ እዋን ሉተር እንታይ ኢሉ ተዛሪቡ? እንታይ ስጉምቲ ኸ ወሲዱ? ክንሪኦ ንኽእል ኢና። እቲኣ ፅሕፍቲ ኣብ ዝላ፣ ካብ እንግሊሽ ናብ ትግርኛ እያ ተተርጒማ ደላ። ኣብ 13 14 ክፍለ ዘመን ንሬቨረንድ ዶክተር ጆን ሄስ ዝተባህለ ዝፀሓፎ ደብዳቤ እዩ። ናብ ሉተር ናብ ጆን ናብ ዶክተር ጆን ዝፀሓፎ እዩ። ከንብባ እየ። ብመጀመርታ እግዚኣብሔር ብምሕረቱ ንኽከላኸለልና ይልምን። ብምቕጻል መድሃኒታት ከም ሳኒታይዘር መሳሊ ማለት እዩ ብምጥቃምን ብምውሳድን ዘድሊ ጥንቃቐ ንኽገብር፣ ብተወሳኺ ኸዓ ኣብቲ ምህላወይ ዘየድልዮ ኣኼባታት ርእሰይ ብምግላል፣ ምናልባት ብሰንኪ ዘይምጥንቃቐይን ሸለል ምባለይን ነዚ ኣስጋኢ ሕማም ኣላባዒ ኮይነ ከይርከብ እሞ ንነፍሰይን ንነፍሲ ካልኦት ኣብ ሞት ከየብጽሕ ንእግዚኣብሔር ኣምላኽ እውን ከይፍትኖ ጥንቃቐ ንኽገብር ወሲነ ኣለኹ። ኣስተውዕል፣ እዚ ዓይነት እምነት ፍርሓት ኣምላኽ ዘለዎ ስለ ዝኾነ ንእግዚኣብሔር ኣይፍትኖን እዩ ኢልዎ። ሕጂ ብጣዕሚ ዘገርም እዩ። ስጉምቲ ወሲዱ ንሱ ዝወሰዶ። ኣብቲ ግዜ እቲ ብላክ ፕሌግ ዝብሎ ናይ ጸሊም ፌራ ዝበሃል ዝነበረ እዩ። ክንደይ ከም ዝሞቱ እዩ ኣብኡ ጽሒፉ ዘሎ። ካብ 75 ክሳዕ ክሳዕ 200 200 ሚልዮን ሰብ ቀቲሉ ይበሃል ኤስቲሜት። ካብ 75 ሚልዮን ስጋዕ 200 ሚልዮን ኣዝዩ ብዙሕ ሰባት እዩ። ዝወደአ ቀዛፊ ፌራ እዩ ማለት። ኣብዚ ግዜ እዚ እዩ ሉተር ዝዛረብ ዘሎ ማለት እዩ። ሉተር ሕጂ እንታይ ኢሉ? ኣነ ንሰባት ኔግሊጀንስ ናተይ፣ ዘይምጥንቃቕ ሸለል ናተይ፣ ምባል፣ እዋ። ኣብ ኣኼባታት ተረኺበ ሰባት ክቐትል፣ ንዓይ እውን ክጉዳእ፣ እዚ ከይገብር ወሲነ እየ። ዘድሊ ጥንቃቐ ኬሚካልስ ክጥቀም እየ። ከምዚ ሕጂ ንሕና ንብሎ ዘለና ማለት እዩ። This is ኣብ 1300 ማለት፣ 13 1400፣ ኣብ 13 14 ክፍለ ዘመን ኣጋጢምዎም ነይሩ ማለት እዩ። እቶም ኣቦታት እምነት ዝወሰድዎ ስጉምቲ ኢና ንርኢ ዘለና ማለት እዩ። መድሃኒት ክወስድ ዝግባእ እንተኮይኑ ክወስድ እየ። ጥንቃቐ ክገብሮ ዝግባኣኒ ኣብ ኣኼባታት ተረኺበ ዘላብዕ ሕማም ኮይነ ከይርከብ፣ ንርእሰይ እውን ከይልከም፣ ክግልል። ርእሰይ ክግልል ወሲነ ኣለኹ። ከምዚ ዓይነት እምነት ዘለዎ ፍርሃት እግዚኣብሔር ከዓኒ ናይ ብሓቂ ንሱ እዩ። ሓቀኛ ንኣምላኽ ዘይፍትን እምነት ኢልዎ። ንኣምላኽ ዘይፍትን እምነት እዩ ኢሉ ተዛሪቡ ኣሎ ማለት። ስለዚ ንሕና ካብ ሉተር ንላዕሊ ፈላጣት ክንከውን ኣይንኽእልን። ንሳቶም ንእምነት ዝተቓለሱ ናይ እምነት ጀጋኑ ሰባት ብኸምዚ እዋን ርእሶም ክፈልዩ ሓልዮት ዘለዎም፣ ኣነ ሓሚመ ንኻልእ ከዓ ከየሕምም ዝብል ሓልዮት ብዝተመልአ ነገር ክገብሩ ከለዎ ንርኢ ማለት። ስለዚ እግዚኣብሔር ባዕሉ ተፈለ ከይትልክም ተዓጾ ኣብ ቤት ኢሉ ካብ ኣዘዘ፣ እቲ ፈዋሲ ኣምላኽ፣ እቲ ኩሉ ከኣለ ኣምላኽ ክሳዕ ዘሕውየካ ተፈሊኻ ጽናሕ ዝበለ ኣምላኽ ዝኣዘዘ፣ ኣቦታት ከዓ ኣብ ተመክሮ ከዓ ዝገበርዎ ከምዚ ዓይነት ሕማም ክመጽእ ከሎ። ስለዚ ንሕና ከም ኣመንቲ ዘድሊ ካብ ኩሉ ንላዕሊ እኳ ብምጥንቃቕና ንኻልኦት ኣርኣያ ንኸውን። ሓልዮት ንኻልኦት ከይልክሞ ሓወይ፣ ከይልክማ ሓብተይ፣ ኣነ ሓሚመ ካልኦት ከይሓሙ ዝብል ናይ ሓልዮት መንፈስ ዘለዎ እዩ። ስለዚ ዘይምእማን ኣይኮነን። ኣምላኽ ፈዋሲ ምዃኑ ዘይምእማን ኣይኮነን። ኣምላኽ ልዑላዊ፣ ተደልዩ ይፍውስ፣ ተደልዩ ኸዓ ኣይፍውስን። እግዚኣብሔር ከምኡ እዩ። ንዝደለኹ ክምሕሮ እየ ኮይኑ፣ ንዝደለኹ ኸዓ ህይወት ክህቦ እየ። እግዚኣብሔር ልዑላዊ ምዃኑ ብፍጹም ክንስሕቶ የብልናን። እግዚኣብሔር ይፍውስ እዩ። ንኹሉ እዩ ዝፍውስ፣ ዝደለዮ ኸዓ ይገብር እዩ ማለት እዩ። ክፍውሰካ እንድሕር ዘይደልዩ እውን ይፍውሰካ። ኣይፍውሰካን። ኣምላኽሲ ካብ ናይ ሰብ ኣእምሮ ንላዕሊ እዩ። ንምንታይ ከም ዝፈወሰካን ንምንታይ ከም ዘይፈወሰካን እግዚኣብሔር ይፈልጦ እዩ ማለት። ስለዚ እግዚኣብሔር ፈዋሲ ምዃኑ ዘይምእማን ኣይኮነን። ኣማኒ ዘይምዃን ኣይኮነን። እግዚኣብሔር ኣይሕልወካን እዩ ኣይኮነን። እቲ ጽሑፍ ብምሉኡ ክንወስዶ ክንክእል ኣለና። ክትጥንቀቕ ከም እትኽእል ኣእምሮ ሂብካ ከም ዘሎ ኸዓ ፈሊጥካ ኸዓ ምጥንቃቕ ከዓ መንፈሳዊ እምበር ዘይምእማን ካብ ሓደ ዓይነት ኣይኮንካን። ርእሱ ሕሚምዎ ሓደ ሰብ ታይላኖል ተወሰደሲ ከሓዲ ኣይኮነን። እምነት ስለ ዝወሓዶ ዘይኣማኒ ኣይኮነን። ስለዚ ከምኡ ስለ ዝገበረስ ኣማኒ ኣይኮንካን ኢልና ክነብሎ ኣይግባእን። ብዙሕ ነገር ዝኸውን ኣሎ። ሰብ ስለ እንድሕር ሓሚሙ ሓጢኣቱ ኣሕሚምዎ ኢልና ክንዛረብ ማለት እዩ። ስለ ዘይኣመንካ ኢኻ ሓሚምካ ክንብል ኢና ማለት እዩ። ሓደ ሰብ ክነግረኒ ከሎ ከምኡ ኢሉኒ ኣሎ። ሓንቲ ሰበይቲ ጥንስቲ ነይራ፣ ሓንቲ ጓል ጥንሲ ኸይድዋ ማለት እዩ። ምስ ከዳ መርገም እዩ እዚ ኩሉ፣ ኣብ ጽሒልኪ ዘይተናሳሕክዮ ሓጢኣት ኣለኪ ዶ ገለ ብዙሕ ነገራት ኮይኑ ማለት እዩ። ካብ መስመር ዝወፀ ዘይኮነ። ስለዚ ሕማም ዘበለ ኩሉ ሰብ ዝሓመሞሲ ብሰሪ ኣበስኡ፣ ብሰሪ ዘይምእማን እዩ ሓሚሙ ክንብል ኣይንኽእልን ኢና። ቃል ኣምላኽ ብደንቢ ክነንብቦ ኣለና። ዝሓመመ ሰብ ኣምፂኦም እቶም ደቂ እስራኤል እንታይ ኢሎም? እዚ ሓሚሙ ዘሎ ሲ ዓይኒ ዓዊሩ ክውለድ ከሎ ከዓ ዓይኒ ዓዊሩ። እዚ ሲ ከመይ ኢሉ እዩ ክውለድ ዕውር ዝኾነ? ናቱ ሓጢኣት እዩ። ናቱ ሓጢኣት ከይንብሎ ካብ ዝውለድ እዩ። እሞ ናይ ወለዱ ክኸውን ኣለዎ። ኣቦኡን ኣዲኡን ሓጢኣተኛታት እዮም ለኪሞሞ ኢሎሞ። እቲ ሓጢኣት፣ እቲ ሕማምሲ ምስ ሓጢኣት ኣብኡ ተሓሒዞም ስለ ዝረኣይዎ ማለት እዩ። ስለዚ ኢልዎም ናቱ ሕማም ኣይኮነን፣ ናይ ወለዱ ሕማም እውን ኣይኮነን። እዚ እታ መጀመርያ ዝበልናያ ማለት እዩ። ሓንሳእ ኣብ ዘፍጥረት ምዕራፍ 3 ውድቀት ስለ ዝተፈጸመ፣ እዚ ኩሉ ነገር ክበጽሓና፣ ጥሜት ክበጽሓና፣ ስደት ክበጽሓና፣ ሕማም ክበጽሓና ይኽእል እዩ። ይኽእል እዩ ማለት እዩ። ብሰሪ ሓጢኣትና ኣይኮነን፣ ብሰሪ ኣበሳና ኣይኮነን፣ ብሰሪ ዘይምእማንና ኣይኮነን። ብዝተፈላለየ ኩነታት ክንሓልፍ ከም ደቂ ሰባት ንኽእል ኢና። ኣብ መንግስተ ሰማይ ኣይበጻሕናን። ኣብታ ብኽያት ዘይብላ ቦታ ኣይበጻሕናን። ኣብታ ሕማም ዘይብላ ዓለም ኣይኣተናን። ኣብታ ስደት ዘይብላ ዓለም ኣይኣተናን። ኣብታ ህይወትና፣ ኣካላትና ዘለኣለማዊ ኮይኑ ዝልወጠሉ፣ ንዘለኣለም ምስ ክርስቶስ እንነብረሉ ናይ ዘለኣለም መንግስቲ ኣይበጻሕናን። ኣብዛ ምድሪ እዚኣ ኢና ዘለና። ኣብዛ ምድሪ እዚኣ ከለና ብዝተፈላለየ ኩነታት ክንሓልፍ ንኽእል ኢና። መጽሓፍ ቅዱስ ጽቡቕ ጌርና ከነንብቦ ይግብኣና እዩ። ኣብ መዝሙር ዳዊት 110፣ ጎይታ ንጎይታይ፣ ንጸላእትኻ መርገጺ እግርኻ ክሳዕ ዝገብሮምሲ ኣብ የማነይ ተቐመጥ። ረይ፣ ጎይታ ንጎይታይ፣ ንጸላእትኻ መርገጺ እግርኻ። የሱስ ክርስቶስ ኣምላኽ እግዚኣብሔር ኣቦ ንየሱስ ክርስቶስ ንጸላእትኻ ኣብ ትሕቲ እግርኻ ክሳዕ ዝገብሮም ኣብ የማነይ ተቐመጥ። ስለዚ ደይተረግጹ ጸላእቲ ኣለዉ። ደይተረግጹ። ጎይታና የሱስ ክርስቶስ ኣብ መስቀል ተሰቒሉ ተዓዊቱ እዩ። እቲ ፈውሲ ሂቡና እዩ። እቲ ህይወት ሂቡና እዩ። እቲ ምድሓን ሂቡና እዩ። ግን ኣብቲ ናይ እግዚኣብሔር ኣሰራርሓ ምልኣት ምድሓን፣ ምልኣት ፍጽምና መዓስ ከም ዝኸውን፣ ኩሎም ጸላእቲ ናይ ኣምላኽ ኣብ ትሕቲ ክርስቶስ ዝርገጹሉ፣ ክሳዕ ዝርገጹ፣ ክሳዕ ዝርገጹ፣ ክሳዕ ኩሉ ዝልወጥ። ኣብ 15 ቆሮንቶስ ኢሉ ኣሎ፣ ሞት ኣበይ ኣሎ ሓይልኻ? ሲኦል ኣበይ ኣሎ ብልሕኻ? ሓይሊ ሞት ሓጢኣት እዩ። ስለዚ ኣብኡ ስጋዕ ንበጽሕ ማለት እዩ። ኣብቲ ፍጽምና ክሳዕ ንበጽሕ ዝተፈላለየ ዓይነት ክመጸና ይኽእል እዩ። ክንሓምም ንኽእል ኢና። ስለዚ ኣብዛ ስጋ እዚኣ ከለና ክንጥንቀቕ፣ ጥንቃቐ ክንገብር፣ ጽሬት ከነዘውትር፣ መድሃኒት ንወስዶ ተሊና መድሃኒት ክንወስድ፣ ርእስና ክነግልል ዝግባኣና እንተኾይኑ ርእስና ክነግልል፣ ኳራንቲን ክንከውን ዝግባኣና እንተኾይኑ ኳራንቲን ክንገብር፣ ዝግባኣና ምጽራይ ዘበለ ኩሉ ክንገብር። እዚ ኮሮና ቫይረስ ስጋዕ ዝሓልፍ ኢሎምና ዘለዉ መምርሕታት ትከኣለና ኩሉ ክንገብርሲ መንፈሳዊ ደኣ እምበር ከምዚ ዘይምእማን ማለት ከም ዘይኮነ ክንሓስብ ይግባኣና እዩ ማለት። ስለዚ ጥንቁቓት ክንከውን ኣሎና። ጥንቁቓት። ክንከውን ኣለና። እግዚኣብሔር ኣእምሮ ሂብና እዩ ብምስትውዓል ክንመላለስ። እግዚኣብሔር ኣእምሮ ሂብና እዩ ክንጥንቀቕ፣ እቲ ክንገብሮ ዝግባኣና ነገር ከዓ ክንገብር ማለት እዩ። ያ፣ ብጣዕሚ ክሊር መልሲ ሂብካና ፓስተር፣ ቴንክ ዩ። ሞያ ሕክምና ብዓይኒ መፅሓፍ ቅዱስ ከ ከመይ ክንርእዮ ኣለና? ድገሚያ እስኪ እታ ሕቶ። ሞያ ሕክምና ብዓይኒ መፅሓፍ ቅዱስ ከመይ ንርእዮ? ሞያ ሕክምና፣ ሓኻይምሲ ብመፅሓፍ ቅዱስ ከመይ ኢና ንሪኦም? ብጣዕሚ ዓባይ ሕቶን ፅብቕቲ ሕቶን እያ ማለት እዩ እዚኣ። ምኽንያቱ እግዚኣብሔር ዝሃበና ነገር ክንፈልጥ ፅቡቕ እዩ። ሕጂ እቶም ተምሃሮ መፅሓፍ ቅዱስ ነቲ ፀጋ ዝብል ክፈልይዎ ከለዉ ሓባራዊ ፀጋ ይብሉ፣ ፍሉይ ፀጋ ኢሎም ይኸፍልዎ ማለት እዩ። እቲ ሓባራዊ ፀጋ ንኹሉ እግዚኣብሔር ብነፃ ዝህቦ እዩ ይብሉ። ንኣብነት ፀሓይ ሓባራዊ ፀጋ እዩ። ንሓጥእ ይወሃቦ፣ ንፃድቕ ይወሃቦ፣ ንኹሉ። ማይ፣ ዝናም ንሓጥእ ይወሃቦ፣ ንፃድቕ ይወሃቦ። ሓባራዊ ፀጋ ይበሃል። ፍሉይ ፀጋ ከዓ ስፐሲፊክ ዝኾነ ስፔሻል ፀጋ እግዚኣብሔር ሓደ ሓደ ግዜ ንሓደ ሰብ ክፍውሶ ክእል እዩ ብተኣምራት። ምድሓን፣ ኣሚንካ ናይ ዘለኣለም ህይወት ምርካብ ፍሉይ ፀጋ እዩ ካብ እግዚኣብሔር ንረኽቦ። ኩሉ ሰብ ኣይረኽቦን እዩ። ዝኣመነ ጥራይ ዝረኽቦ ዓይነት ኣሎ። ዝኣመነ ዘይኣመነ ዝረኽቦ ከዓ ኮመን ግሬስ ዝበሃል ኣሎ። ሕጂ ኣንደር ኮመን ግሬስ እነጠቓልሎም ብዙሓት ነገራት ኣለዉ። ኣንደር ኮመን ግሬስ፣ ኣንደር ስፔሻል ግሬስ ከዓ ኣብቲ ፍሉይ ፀጋ ከዓ ነጠቓልሎም ብዙሓት ነገራት ኣለዉ። ሕጂ ሓደ ሕክምና ኣንደር ኮመን ግሬስ እዩ። እግዚኣብሔር ዝሃበና ውህበትና እዩ። ከምቲ ናይ ፀሓይ ብርሃን እግዚኣብሔር ዝሃበና፣ ከምቲ ዝናም ብግዚኡ ዝህበና፣ ሓኻይም ከዓ እግዚኣብሔር ዝሃበና ውህበትና እዩ ማለት እዩ። መድሃኒት እግዚኣብሔር ዝሃበና ውህበትና እዩ ማለት እዩ። ስለዚ ሓኻይም እግዚኣብሔር ዝሃበና ከም ዝኾኑ ቃል ኣምላኽ ይነግረና። ኣብ መፅሓፍ ቅዱስ ክነንብብ ከለና ዘገረመኒ ነገር ኣሎ። ኣብ ዘፀኣት ምዕራፍ 15፣ ዘፀኣት 15 ደቂ እስራኤል ባሕሪ ኤርትራ ሰጊሮም መዝሙር ዘሚሮም፣ ናይ ምስጋና መዝሙር ንኣምላኽ ኣኽቢሮም፣ ድሕሪኡ ንኺድ ንንቀል ኢሎም ንኸነኣን ገጾም ክኸዱ ከለዉ ኣብታ ቅድሚኦም ፀንሓቶም ዓዲ ምስ በፅሑ፣ ማራ ትበሃል። ኣብ ማራ ምስ በፅሑ ማይ ማራ መሪር ነበረ። በቲ ማይ መሪር ምዃኑ እዮም ማራ ኢሎም፣ መሪር ኢሎም። ስለዚ ፖይዝን ዝኾነ ማይ እዮም ረኺቦም። It kills you፣ ትቐትለካ፣ ስሚ እዮም ረኺቦም ማለት እዩ። ኣብ ብሉይ ኪዳን እውን ንረኽቦ ኢና። መሪር ማይ፣ መኻን ዝገብር ማይ ገለ ኢልዎ ኣሎ። ሳምቲንግ ኬሚካል ዘለዎ ዝቐትለካ እዩ ማለት እዩ። ስለዚ ማይ ረኺብና ኢሎም ተሰተዩ፣ ማይ መሪር ኮይኑ፣ መርዚ ኮይኑ ፀኒሕዎም። ሙሴ ኣብዚ ማይ የለን፣ እዚ ማይ ከዓ መሪር እዩ፣ መርዛም ዝኾነ ማይ እዩ፣ ክንሰቲ ንኽእል ኢና፣ ፅምእ ተወዲእና ኢሎም ኣብ ሙሴ ኣጉረምሮም። ሙሴ ከዓ ዝገብሮ ምስ ጠፍኦ ኣብ እግዚኣብሔር ቀሪብዎ፣ እግዚኣብሔር ማይ የለን፣ ማይ ከዓ መሪር ኮይኑ ምስ በልዎ፣ እግዚኣብሔር ብራእይ ኣዒንቱ ከፊቱ ኦም ኣርእይዎ። ኦም፣ ነታ ኦም ምስ ረኣያ ሙሴ ከይዱ ካብታ ኦም ወሲዱ ናብቲ ማይ ኣእትይዎ። እቲ ኦም ኣብቲ ማይ ምስ ኣእተዎ እቲ ማይ ጣዕመ ይብለና፣ ተፈወሰ። መድሃኒት ኮይኑ። ስለዚ ልክዕ ከም መድሃኒት እዩ ማለት እዩ። ሕጂ ዝኾነ ዓይነት መድሃኒት ካብ ዝተፈላለየ ኣእዋም፣ ካብ ዝተፈላለየ ነገር ዝመፅእ ሕጂ ማለት እዩ። ሓደ ዝሓመመ ሰብ እቲ መድሃኒት ትቦ፣ እቲ መድሃኒት ኣብ ኣካላቱ ሰሪሑ ጥዕና ክህቦ ንርኢ ኢና ማለት እዩ። ስለዚ እግዚኣብሔር እኳ ካብ መጀመርያ ንሙሴ ኦም ንመድሃኒት ትኸውን፣ ፈውሲ ትኸውን ኦም ኣርእይዎ ማለት እዩ። ኣብ ራእይ ዮሃንስ እንተንቢብና ሓንቲ ኦም ነቶም ኣመንቲ እንታይ ትኸውን እያ? ናይ ፈውሲ ኦም ኣላ ኢሉ። ካብኣ ዝበልዑ ዘበሉ ይሓውዩ ማለት ይፍወሱ። ስለዚ እግዚኣብሔር ክንጥቀመሉ ንጥዕናና ኢሉ ዝህበና ዝተፈላለየ ነገራት ኣሎ። ሓኻይም ኣለዉ፣ መድሃኒት ኣሎ፣ ዝተፈላለየ ኧርብስ ኢልና ንሪኦም በብዓይነቶም እንጥቀመሎም። ፃዕዳ ሽጉርቲ መድሃኒት ኢና ንብሎ፣ ሕጂ ዝተፈላለየ ዓይነት ኣሎ። ጅንጅብል መድሃኒት እዩ ይበሃል። ኣምላኽ ዝሃበና እዩ ማለት ክንጥቀመሉ ንጥዕናና ዝኾነና ዝሃበና እዩ። ዶክተራት፣ ሳይንቲስት፣ ፈላጣት፣ እቶም ናይ ብሓቂ ሳይንቲስት ዝኾኑ መፅሓፍ ቅዱስ ዝሰማማዕ፣ ተፈጥሮ እናመርመሩ መድሃኒት ዘምፁልና ሳይንቲስት ካብ ኣምላኽ ተዋህቡና ውህበትና እዮም። ዶክተራት ካብ ኣምላኽ ተዋህቡና ውህበትና እዮም። ነርስ ካብ ኣምላኽ ተዋህቡና ውህበትና እዮም። ከም ውህበትና ጌርና ክንሪኦም ይግባኣና እዩ። ቃል ኣምላኽ እንታይ ይብል? መጽሓፍ ቅዱስ ክነግረና ከሎ ኣብ ወንጌል ሰለስቲኦም ወንጌላት ሰናፕቲክ ጋስፕል ዝበሃሉ ማለት እዩ። ወንጌል ማቴዎስ፣ ወንጌል ማርቆስ፣ ወንጌል ሉቃስ ሰለስቲኦም ዝደገምዎ ጎይታና የሱስ ክርስቶስ ዝተዛረቦ ታሪክ ንሓኪምሲ ሕሙማት እምበር ጥዑያት ኣየድልይዎን እዩ ኢሉ ጎይታ ተዛሪቡ። ብዛዕባ ሓኪም ጎይታ ተዛሪቡ ከም ዘድልዩ ናብ ሓኪም ዝኸይድካ ሕሙም ምዃኑ ነጊሩ። ኣታ ፈዋሳይ ንርእስኻ ፈውስ፣ ዝፍውሱ ከም ዝነበሩ፣ ዘሕውዩ ከም ዝነበሩ ቃል ኣምላኽ ተዛሪቡ ኣሎ። ካልእ እውን ሉቃስ ባዕሉ ኣብ ቆሎሴ 4ይ ምዕራፍ እንተሪእና ጳውሎስ ደብዳቤ ጽሒፉ ክዓጽዎ ከሎ ሉቃስ እቲ ሓኪም ድማ ሰላም ይብለኩም ኣሎ ኢሉ። ሉቃስ ወንጌላዊ ኣይበለን። ሉቃስ ሓውኹም ጥራይ ኣይበለን። ሉቃስ እቲ ሓኪም። ስለዚ ሉቃስ ኣብ ማእከልቶም ሃዋርያት ኮይኑ ሲ እቲ ናይ ሕክምና ፕሮፌሽን ክጉድኡ ከለዉ፣ ገለ ክወግኦም ከሎ፣ ገለ ክኾኑ ከሎ በቲ ዝፈልጦ ፍልጠቱ ይሕግዞም ከም ዝነበረ ጳውሎስ ኣክኖሎጅ ገይርዎ ማለት እዩ። ሪኮግናይዝ ገይርዎ ዶክተር ሉቃስ ኢሉ ማለት እዩ። ስለዚ ሕክምና ንዓና ኣብ መጽሓፍ ቅዱስ ክንርኢ ከለና ዝነጽጎ ኣይኮነን። ንሓኻይም ዝብሉና ክንሰምዖም፣ ዝእዝዙልና መድሃኒት ተጠንቂቕና ክንወስድ፣ ዝህቡና ምኽሪ ሰሚዕና ተግባራዊ ክንገብር። ብዒንትና ዝረኣናዮ ኣሎ፣ ሓኻይም መድሃኒት ሂቦም ዝፈወስዎም ሰባት። ንሕና እውን ኣብ ሓኪም ከድና ተሓኪምና ጥዕናና ዝተሓለወሉ ነገር ብዙሕ ነገራት ኣለና ማለት እዩ። ነዚ ሓኪም ኣየድልየንን እዩ፣ የሱስ ጥራይ እዩ ሓኪመይ፣ ወይ ሓኪም ኣየድልየንን እዩ፣ ኣምላኽ ጥራይ እዩ ፈዋሲየይ ዝብል እግዚኣብሔር ዝሃበካስ ባዕልኻ ምንጻግ ማለት እዩ። ሓኻይም ኣምላኽ ይህብካ። ኮመን ግሬስ፣ በቲ ሓባራዊ ጸጋ እግዚኣብሔር ንደቂ ሰባት ብምሕረቱ ዝሃቦም ውህበት እዮም ማለት እዩ። ከነኽብሮም ይግብኣና። እቲ ኣገልግሎቶም ሪኮግናይዝ ክንገብሮ ይግብኣና። እቲ ጻዕሮም ዝገብርዎ ዘለዉ ሕጂ ብፍላይ ኣብዚ ናይ ኩነታት ናይ ኮሮና ቫይረስ ብብዙሕ ዝሓሙ ዘለዉ መን እዮም? ዶክተራትን ነርሳትን እዮም። ምኽንያቱ ፊት ንፊት ዝገጥምሉ ዘለዉ፣ ኣብ ክንዲ ኩላህና ዝሓልፉ ዘለዉ በጃ ንሳቶም እዮም። ኣጸቢቕና ክንድግፎም፣ ኣጸቢቕና ኣጆኹም ክንብሎም፣ ሓይልን ጸጋን ጥበብን ፍልጠትን ክህቦም ካብ ኣምላኽ ጸጋ ክንጽልየሎም እዩ ዝግባእ ማለት እዩ። ስለዚ ሓኻይም ውህበትና ምዃኖም ፈሊጥና ከነኽብሮም ይግባኣና እዩ። ምስ ሓመምካ ኣብ ሓኪም ምኻድ ኣማኒ ስለ ዝኾንካስ ሓጢኣት ኣይኮነን፣ ክትከይድ ኣለካ። ብብዙሕ ኣብዚ ዓዲ ሕጂ እዚ ክታበት ዝቃወሙ ሰባት ኣለዉ። ደቆም ዘየኽትቡ ብሕማም ምኽንያት ሕጂ ናይ ፖሊዮ ሕማም ኣሎ፣ ናይ ንፍዮ፣ ናይ ገለ ካብ ቆልዓ ጀሚርካ ክሳብ ወዲ 12 ዓመት ዝኾኑ፣ ወዲ 10 ዓመት ዝኾኑ በብዕድሚኦም ዝወሃብ ክታበት ኣሎ። ኣሎ፣ ያ። ኣነ ኣማኒ ኣየኽትቦን እየ እንተኢልካ እቲ ቆልዓ እንተሓሚሙ እሞ ከዓ እንተሞይቱ ወይ ዝኾነ ነገር እንተ ደኣ ኣቢልዎስ ከምቲ ዓንተወይ ሉተር ዝበሎ እዩ፣ ንኣምላኽ ትፍትኖ ኢኻ ዘለኻ። ከምኡ ከዓ ኣጋጢሙ እዩ። ኣመንቲ ኢና ኢሎም ካብ ሓበሻ ኣይኮኑን ካብ ጸዓዱ ኣብዚ ዓዲ ንደቆም ዘየኽተቡ ኣብ ሓኪም ኣይንወስድን ኢና፣ መድሃኒት ኣይንኣምንን ኢና ዝበሉ ደቆም ዝተፈላለየ ዓይነት ሕማም ረኺብዎም ዝሳቐዩ ብዙሓት እዮም ማለት እዩ። ኣለዉ። ዶክተራት it's a common grace ካብ ኣምላኽ ሓኻይም ኩሎም ነርስ ሓዊስካ ካብ ኣምላኽ ተዋሃብናዮም ህያብና ብጸጋ ኣምላኽ ተቐበልናዮም ህያብና ስለ ዝኾኑ ከነኽብሮም ክንሓልየሎም ይግባእ ይብል ማለት እዩ። ያ፣ ናይ ብሓቂ ፓስተር፣ ቴንክ ዩ። ጽቡቅ ጌርካ ንብዙሕ ሰብ ሕቶ ዝኾኖ ጽቡቅ ጌርካ መልሲ ስለ ዝሃብከና ኣዚና ነመስግነካ። ያ፣ ናይ ብሓቂ ንዓይ ብጣዕሚ ብዙሕ ተማሂረ ማለት እዩ ካብቲ ክትብሎ ዝጸናሕካ። ኣብ መወዳእታ ማለት እዩ ኣብ ናይ ሎማዓንቲ ዘዳለናዮ ሕቶታት ኣብ ምዝዛምና ስለ ዝኾንና እታ ናይ መወዳእታ ሕቶ ከዓ እንታይ እያ ሲ ኣብዚ ዓዲ ማለት እዩ ኣብዚ ኣብ ዌስተርን ካንትሪስ ብሕልፊ ኣብ ኣሜሪካ ሲ ኣብ ዘለናዮ ግዜስ ነዘን ዝመፃ ዘለዋ ክልተ ሰሙን ወይ ከዓ ንዘይተወሰነ ግዜስ ኩሉ ሰብ ኣብ ገዝኡ ክፀንሕ እዩ፣ ውፃእ የለን ማለት እዩ። ሕጂ ንተዓዘብትና ማለት እዩ እንታይ ትመኽሮም? እንታይ ትመኽረና? ዋላ ንዓና ክንገብሮ ዝግባኣና ነገር እቲ እምነትና ኣብ ጎይታ ዘለና እምነትና ክዓቢ፣ ዋላ ኣብቲ ናህና ሶሻል ላይፍ፣ ኣብ ኩሉ ህይወትና ከመይ ጌርና ኢና ዓበይቲ ሰባት ንኽንከውን ክንጥቀመሉ ዘለና እዚ ግዜ እዚ? ብጣዕሚ ዓንተወይ እውን ቁሩብ ወስ ኢለ ነይረ። ብፍላይ እዚ ግዜ እዚ ፈታኒ ግዜ እዩ። ብዙሓት ሰባት ከይፈተና ኣብ ገገዛና ኮፍ ኢልና ኢና ዘለና። ኣብቲ ገዛና ኮይንና እውን ብዘይ ስራሕ፣ ገሌና እውን ብዘይ ደሞዝ ኢና ንህሉ። ብዙሕ እዩ ውሽጠይ ዝስምዓኒ ማለት እዩ ክሓስቦ ከለኹ። ክንደይ ሰባት ኮን ይህልዉ ሕጂ ኣብ በቤቱ ዝጭነቑ ዘለዉ በዚ ኩነታት እዚ? ክንደይ ሰባት እዮም ፈሪሆም ዘለዉ? ሓሚመ ዶ ኾን ይኸውን? እዚ ሕማም እዚ ይረኽበኒ ዶ ኾን ይኸውን? ጽባሕስ እንታይ እያ ክትከውን ኢሎም ዝጭነቑ ብዙሓት ሰባት ከም ዘለዉ ይርድኣኒ እዩ ማለት እዩ። ብፍላይ ፍርሒ ዝበሃል ነገር፣ ፍርሒ is an enemy። ብጣዕሚ ብጣዕሚ ፍርሒ ጸላኢ እዩ ማለት እዩ። ካብቲ ኩሉ ዝኸውን ዘሎ ካብ ቫይረስ ንላዕሊ ዝኸበደ ንደቂ ሰባት ፍርሒ እዩ። ፍርሒ ፓራላይዝ እዩ ዝገብረካ። ብህይወትካ ከለኻ ኩሉ ኣእዳውካ ኣእጋርካ ዝጨባብጠካ እዩ ማለት እዩ። እዚ ፎብያ ዝብልዎ ፍርሒ እዩ። ኣብዚ ዓድና እውን ክንሪኦ ከለና ፈራሕ ይሓዝካ ንብል ኢና። ማለት ኣተሓሕዝኡ ከማንሲ ኖርማል ኣይኮነን። ዋላ ክጎይ ከሎ ኖርማል ኣይኮነን። ወይ ኣካይድኡ ካብ ፍርሒ ዝተላዕለ ወይ ከዓ ጭብጥ ክብል ፓራላይዝ ዝኸውን ምኻድ ይስእን፣ ደይንቡር እዩ ዝገብር። ኣብ ኖርማል ዝኾነ ነገር እዩ ዝገብር ማለት እዩ። ኣብ መጽሓፍ ቅዱስ እውን ተጻሒፉ ኣሎ። ኤልያስ፣ መንሽማ፣ ኤዛቤል ምስ ኣፈራርሓቶ ፍርሒ ኣብ ልቡ ምስ ኣተወ 40 መዓልቲ እዩ ሃዲሙ። 40 መዓልቲ ከይዱ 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 ብፍርሒ፣ በቃ ካብቲ ፍርሒ ዝተላዕለ ሲ ከመይ ዝመሰለ ናይ እምነት ጅግና ሰብ ሲ ፍርሒ ምስ ኣተወ ግን ጅግና ምዃኑ ተሪፉ ክሃድም እግሩ ኣብ ዝመርሖ ሃዲሙ 40 መዓልቲ። እግዚኣብሔር ረኺቡ ኣብዚ እንታይ ትገብር ኣለኻ ኢሉ 40 መዓልቲ ንድሕሪት መሊስዎ ማለት እዩ። እቲ ምስ ኣምላኽ ከይተላዘበ እዩ ከይዱ። ደይንቡር ኢኻ ትገብር፣ ደይከውን ነገር ኢኻ ትገብር ምስ ፈራሕካ። ፍርሒ ተደፊእካ ትገብሮ ዘበለ ኩሉ ኖርማል ኣይኮነን፣ ንቡር ኣይኮነን። ዋላ ግድዮን እንተርኢናዮ፣ እኽሊ ክኽይድ ኢሉ ሲ ኣብ ጉድጓድ ተሓቢኡስ እኽሊ ይኽይድ። እኽሊ ኣብ ንፋስ ዘለዎ በሪኽ ኣኺድካ ንፋስ ጌርካ እኽልኻ ትእክብ፣ እቲ ሓሰር ከኣ ንበይኑ ትገብሮ። ንሱ ግን ኣብ ጉድጓድ ኮይኑ ንፋስ ኣብ ዘይብሉ ኮይኑስ እኽሊ ይዘብጥ ነበረ። ምናልባት ኡፍ እናበለ ከጽርዮ ግዲ ኮይኑ። እቲ ፍርሒ ሲ ዘይንቡር ክገብር ገይርዎ። ፍርሒ ሕማቕ እዩ። ፍርሒ ፓራላይዝ ይገብረካ እዩ። ስለዚ ካብቲ ኮሮና ቫይረስ ንላዕሊ ንሰብ እቲ ፍርሒ ዝበሃል ኣሲርዎ ዶ? ጭንቀትን ገለን ከምጻሉ ይኽእል። ናይ ፍርሒ መድሃኒት ከኣ እምነት እዩ። እምነትን ፍርሕን ክልቲኤን ተጻላእቲ እየን። እመን ደኣ ኣይትፍራህ ኢሉ እግዚኣብሔር፣ ጎይታ የሱስ ክርስቶስ። እመን ደኣ ኣይትፍራህ። ምኽንያቱ ንፍርሒ ትወቕዓ እምነት እያ። ንፍርሒ ተባርራ እምነት እያ ማለት እዩ። እንታይ ክበልዕ፣ እንታይ ክሰቲ፣ እንታይ ክኽደን ኢልኩም ኣይትጨነቑ ኢሉና ኣሎ። ንዕዋፍ ሰማይ ረኣዩ፣ ንዕምባባታት መሮር ረኣዩ። ኮራኹር ኣናብስ ይጠምዩን ይስእኑን፣ እቶም ንኣምላኽ ዝጽበይዎ ግና ገለ እኳ ኣይጎድሎምን ኢሉ። ስለዚ እግዚኣብሔር ይሓልየልካ እዩ፣ ይሓልዩ እግዚኣብሔር። ስኢንካስ ክትድርበ ወይ ክሳዕ ትመውት ትበጽሕ ኣይትኸውንን ኢኻ። ኣምላኽ ኣሎ፣ ኣምላኽ ኣሎ ኢልካስ እቲ ፍርሒ ሲ ክወጽእ ኣለዎ፣ ክትኣምን ኣለካ። እምነት የድሊ። ኣብዛ ሰዓት እዚኣ እምነት እያ ትድሊ። እዛ ግዜ እዚኣ ከዓ ንሓጻር ግዜ እያ፣ ክትሓልፍ እያ። I'm very sure ክሓልፍ እዩ። ክንደይ መዓልቲ ከም ዝወስድ ኣይንፈልጥን። Probably 10 days, maybe 20 days ክትሓልፍ እያ። ኣብ ኖርማል ህይወትና ክንመጽእ ኢና። ክንመጽእ ኢና፣ ያ። እዚኣ ከም ትኸውን ፈሊጥና ሲ ፍርሒ ዝበሃል ስፍራ ክንከልኦ ኣለና። እመን እምበር ኣይትፍራሕ። ስለዚ ብፍርሒ ተኣሲርኩም ዘለኹም፣ ትፈርሁ ዘለኹም ኣብ ቤትኩም፣ ጽባሕ እንታይ ኮን ትኸውን ትብሉ ዘለኹም፣ ጽባሕ ስራሕ ኣለኒ ድዩ የብለይን፣ ደሞዝ ኣለኒ ድዩ የብለይን፣ ገዛ ክራይ ከመይ ገይረ ክኸፍል እየ፣ ደቀይ ከመይ ገይረ ከዕቢ እየ፣ እዚ ሕማም ክረኽበኒ እዩ፣ ክመውት ድየ፣ ክሓምም እየ ኢልኩም ትሳቐዩ ዘለኹም፣ ኣይትፍርሁ፣ ኣይትፍርሁ። እመኑ፣ ክሓልፍ እዩ። እግዚኣብሔር ኣሎ ብዝፋኑ። እግዚኣብሔር ኣሎ፣ ኣይሓድገካን እዩ። ኣይሓድገካን እዩ፣ ኣይጥንጥነካን እዩ፣ ዕሽሽ ኣይብለካን እዩ። ኣነ ኣምላኽካ እየ ዝበለ እግዚኣብሔር ስለ ዘሎ፣ ኣብ በቤትኩም ዘለኹም ኣይትጨነቑ፣ ክሓልፍ እዩ። እግዚኣብሔር እሙን እዩ። እኳ ደኣ ኣጠማምታና ክንቅይር ይግባኣና። እዚ ግዜ እዚ ንብዙሓት፣ ንመብዛሕትና ኮፍ ዘይንብል ክንጎይ፣ ሰብኣይ ክጎይ፣ ሰበይቲ ክትጎይ፣ ቆልዑ ክጎዩ፣ ኮፍ ኢልና ግዜ ዘይረኸብናሉ ዝሓለፈ ግዜ ሕጂ ናይ ካሕሳ ግዜ ጌርና ክንወስዶ፣ ምስ ደቅና ግዜ ክነሕልፍ፣ ሰብኣይ ምስ ሰበይቲ ግዜ ክሕልፍ፣ ሰበይቲ ምስ ሰብኣያ ግዜ ክትሕልፍ፣ እሂን ምሂን ንበሃለሉ፣ ኩነታትና ንርእየሉ፣ መንፈሳዊ ነገር እንገብረሉ፣ ንኽንጽሊ ግዜ ይነበረናን ሕጂ ግን እግዚኣብሔር ግዜ ከም ዝሃበና ጌርና እንጽልየሉ፣ መጽሓፍ ቅዱስና ግዜ ወሲድና እነንብበሉ፣ ምስ ቤተሰብና ብቓል እግዚኣብሔር እንመያየጸሉ፣ እንዘራረበሉ፣ ንሓድሕድና እንባረኸሉ ግዜ ክኾነልና እዩ ዝግባእ። እዛ ግዜ እዚኣሲ ስኢናያ ከም ዝነበርና፣ ብፍላይ ኣብዚ ዓዲ ዘለና ንፈልጥ ኢና፣ ኣብ ዝተፈላለየ ዓዲ እውን ከከም ዓዱ ጉያሲ ጠጠው መበሊ ስኢና ኢና ነርና። ሰብኣይን ሰበይትን ዘይራኸበሉ፣ እቲ ሓደ ክኣቱ፣ እቲ ሓደ ክወፅእ፣ ቆልዑ ትምህርቲ ክኸዱ ክመፁ፣ ሆምወርክ ሰሪሕና ክብሉ ክድቅሱ፣ ፋሚሊ ታይም ዘይብልና ኮይንና ዝሓለፍናዮ ግዜ ነዊሕ እዩ። እግዚኣብሔር እዚ ግዜ እዚ ሂቡና ኣሎ። ከም ዕድል ጌርና ንርኣዮ፣ ንጠቐመሉ። ሓቢርና ዘይጸለናዮ ግዜ ሕጂ ሓቢርና ንጸሊ፣ ርእስና ንፈትሽ፣ ኩነታትና ንርአ፣ ፍቕርና ንገላለጽ፣ ንሓድሕድና ንጸሊ፣ ንጠቐመሉ። እዚ ግዜ ምስ ከደ ኣይንረኽቦን ኢና፣ ክልወጥ እዩ። ኣብቲ ንቡር ህይወትና ክንመጽእ ኢና። እዚኣ ግን ምስ ጎይታ ነሕልፈላ ግዜ፣ ንፈርሓላ ዘይኮነስ እንህነጸላ ግዜ፣ እንፈርሓላ ዘይኮነስ እንጽልየላ ግዜ፣ እንፈርሓላ ዘይኮነስ ቃል ኣምላኽ እነንብበላ፣ ቃል ኣምላኽ እንምርምረላ ግዜ ጌርና ክንወስዳ፣ ከም ሰዓርቲ ኮይንና ክንወጽእ እዩ ዝግባእ ማለት እዩ። እዚ ኣምላኽ ምስ ነፍሲ ወከፍና ኣሎ። ናተይ ምኽሪ ነዛ ምሸት እዚኣ ኣብ ልበይ ዝመጸኒ ምኽሪ ክልግሰልኩም፣ ኣምላኽ ዝሃበኒ ምኽሪ ክልግሰልኩም ይፈቱ ማለት እዩ። መወዳእታ፣ እመኑ እምበር ኣይትፍርሁ፣ ክትሓልፍ እያ። እዛ ኩነታት ክትውዳእ እመኑ። እግዚኣብሔር ምስ ኩላኻትኩም ይኹን። ጎይታ ይባርኽካ ፓስተር። Thank you. ናይ ብሓቂ ጽቡቕ ምኽሪ ሂብካና። እዚ ዘለና ግዜ ተዋሂብና ዘሎ ማለት እዩ። ፕላን ዘይገበርናዮ ግን ተዋሂብና ኣሎ እዚ ግዜ እሞ፣ ብጣዕሚ ጽቡቕ ጌርና ክንጥቀመሉ ድማ ጎይታ ክረድኣና እዩ። ክቡራት ተዓዘብትና፣ ከምቲ ክትከታተልዎ ጽናሕኩም ብጣዕሚ ጽቡቕ ዝኾነ፣ ሃናጺ ዝኾነ ትምህርቲ እዩ ፓስተር ክበና ጸኒሑ። ተስፋ ንገብር ተጠቂምኩምሉ፣ ሃናጺ ኮይኑ ረኺብኩም እውን ክትኮኑ። ኣብ ዝመጽእ ግዜና ብኻልእ መደብ ክሳዕ ንራኸብ ሰላም።